ዓለም ለኻዊ ተጣበቀ ሰብኣዊ መሰላት ዝኾነ ትካል ኣምነስቲ ኢንተርናሽናል ኣብቲ ን144 ሃገራት ዝሃሰሰ መበል 65 ዓመታዊ ጸብጻቡ ኣብ መላእ ዓለም ብፍላይ ድማ ኣብ ኣፍሪቃ ዘሎ ኩነታት ሰብኣዊ መሰላት ኣዝዩ ዘሰክፍ ኮይኑ ምህላው ኣተሓሳሲቡ። እቲ ትካል እቲ ጸብጻብ ኩነታት ሰብኣዊ መሰላት ዓለም 2026 ብዝብል ኣርእስቲ ዘውፅኦ ኮይኑ ኣብ መላእ ኣፍሪቃ ምልካውያን ስርዓታት ዝያዳ ይሕይሉን ናጽነት ምግላጽ ሓሳባት ይጸብብን ምህላው ብሰፊሑ ተንቲኑ። መንግስታት ስልጣኖም ንምሕላው ክብሉ ኣገልግሎት ኢንተርኔት ይቋረጹ፣ ሰላማዊ ሰልፍታት ብሓይሊ ይበተኑ፣ ከምኡውን ንናጻ ትካላት ፍርዲ ይጭፍልቑ ምህላዎም እውን ኣጠንቂቑሎ። እዚ ፖለቲካዊ ጸገም እዚ ምስቲ ኣህጉራዊ ሰብኣዊ ሓገዛት ብምቁራጹን ብሰንኪ ለውጢ ኩነታት ኣየርን ዝመጽእ ዘሎ ድርቅን ውሕጅን ተደሚሩ ንኣፍሪቃውያን ኣብ ትሕቲ ከቢድ ሰብኣዊ ቅልውላው ኣውዲቕዎም ይርከብ ክብል ስግኣቱ ገሊጹ። ኣምነስቲ ኢንተርናሽናል ኣብ ዝጸብጸቡ ብዛዕባ ኤርትራ ኣብ ዝሃቦ መግለጺ ኣብ ኤርትራ ዘሎ ኩነታት ሰብኣዊ መሰላት ገና ኣዝዩ ኣሰካፊ ዘሎ ክብል ሓቢሩሎ። እቲ ትካል ኣብቲ ጸብጻቡ እታ ሃገር ንረብዒ ዘመን ብዘይ ቅዋምን ብዘይ ናጻ ትካላትን ትመሓደር ምህላዋ ክገልጽ እንከሎ መንግስቲ ተሓታትነት ዘይብሉ ባህሊ የንግስ ከም ዘሎ ድማ ኣጠንቂቑ። መንግስቲ ነቲ ካብ 2001 ጀሚሩ ዘተኣታተዎ ሓያል ምዕፋን መሰረታዊ ናጽነታት ኣትሪሩ ቀጺልዎ ኣሎ ክብል እንከሎ በሽሓት ዝቝጸሩ ሰባት ንዓሰርታት ዓመታት ዘይዝኾነ ክስን ፍርድን ኣብ ኣብያተ ማእሰርቲ ተሓይሮም ኣለዉ እውን ኢሉ። ትካል ኣምነስቲ ኢንተርናሽናል ኣብዚ ብዛዕባ ኤርትራ ኣውፂዎ ዘሎ ጸብጻቡ ቀጺሉ እቲ ንመንእሰያት ካብ ሂወቶም ብምንጻል ከም መሳርሒ ዘገልግል ዘሎ ገደብ ኣልቦ ሃገራዊ ኣገልግሎት ባርነት ዝመስል ጉዱድ ዕዮ ብምባል ክገልጾ እንከሎ መንእሰያት ካብ ስድራ ቤቶም ትምህርቶምን ተነጺሎም ኣብ ባርነት ዝመስል ኩነታት ክሰርሑ ይግደዱ ኣለዉ። እዚ ድማ ንቆጠባን ማሕበራውን ውሕስነት ዜጋታት ዕንዩ ኣሎ ኢሉ። እቲ ትካል ካብ ኤርትራ ሓሊፉ ብዛዕባ ኢትዮጵያ እውን ሰፊሕ ጸብጻብ ዘርጊሑ ዘሎ ኮይኑ ኣብቲ ጸብጻብ ከዓ ኢትዮጵያ ድሕሪ ስምምዕ ሰላም ፕሪቶርያ ናብ ምርግጋእ ክትመጽእ ትጽቢት እኳ እንተነበረ በንጻሩ ግን ኣብ ሓደሽ ዙርያ ግጭታት ትሽመ ምህላዋ ገሊጹ። ኣብ ክልል ኣምሓራ ሰራዊት ምክልኻል ወይ ሰራዊት ፌደራል እቲ ሃገር ምስ ፋኖ ኣብ ዝገብሮ ዘሎ ውግእ ብድሮን ዝካየዱ መጥቃዕታት ኣብ ልዕሊ ሰላማውያን ሰባት ጃምላዊ ቅትለት የውርዱ ምህላዎም ሓቢሩ። ኣብ ትግራይ ንዝተፈጸሙ ገበናት ውግእን ጾታዊ ዓመፅን ዝምልከት ንግዳያት ዝኸውን ፍትሒ ይኹን ናጻ መርመራ ዛጊት ኣይተረኣየን። እዚ ተሓታትነት ዘይምህላው ድማ ኣብ ኢትዮጵያ ባህሊ ግህሰት ክሰፍሕን ገበነኛታት ከይተሓተቱ ክነብሩን ዕድል ሂቡ ኣሎ ኢሉ። መንግስቲ ኢትዮጵያ ኣዋጅ ህጹጽ ግዜ ከም መምኽነይታ ብምጥቃም በሽሓት ዝቝጸሩ ዜጋታት ጋዜጠኛታትን ፖለቲከኛታትን ብዘይ ፍርዲ ይኣስር ኣሎ እውን ኢሉ። እቲ ትካል ቀጺሉ ኣብ ክልል ኦሮሚያ ኣብ መንጎ ሰራዊት መንግስትን ግንባር ሓርነት ኦሮሞን ብሰንኪ ዘሎ ውግእ ኩነታት እቲ ሃገር ኣብ ኣሰካፊ ደረጃ ከም ዝበጽሐ ክገልጽ እንከሎ ገንዘብ ንምርካብ ዝግበር ጭውያ ብናህሪ ይውስኽ ምህላውን ሚልዮናት ዜጋታት ድማ ካብ መረበቶም ተፈናቒሎም ኣብ ከቢድ ሕጽረት ምግቢ ይርከቡ ምህላዎም ሓቢሩ። ኣብ ክልል ኣምሓራ ዞባ ደቡብ ጎንደር ሳሊ ኣብ እትበሃል ንእሽተይ ከተማ ብወታደራት መንግስቲ ፌደራል ብዝተፈጸመ መጥቃዕቲ 7 ሰባት ከም ዝሞቱን ሓደ ቤተ ክርስቲያን ድማ ዕንወት ከም ዝወረዶ ተገሊጹ። እቶም ዝሞቱ ከዓ 2 ዲያቆናት ናይ ቤተ ክርስቲያን፣ ሓደ ቀሽን፣ ሓኪም እንስሳታትን 3 ሓረስቶትን እዮም። እቶም ኣገልገልቲ ንቅዱሶም ክብገሱ ከለዉ ኣብ ቀጽሪ ቤተ ክርስቲያን ከም ዝተቆተሉ ዘመልክት ሓበሬታ ተረኺቡ ዘሎ ኮይኑ እቶም 3 ድማ ኣብ ገዝኦም ክቆተሉ ከለዉ ሓደ ድማ ኣብ ጽርግያ ይተቐቲሉ። እቲ መጥቃዕቲ ኣብ መንጎ ሓይልታት መንግስትን ኣብቲ ከባቢ ዝንቀሳቐሱ ሓይልታት ፋኖን ውግእ ይካየድ ኣብ ዘለወሉ እዋን ኣጋጢሙ ዘሎ። እታ እዚ መጥቃዕቲ ዝተፈጸመላ ንእሽተይ ከተማ ካብ ርእሲ ከተማ ናይቲ ከባቢ ዞባ 25 ኪሎ ሜትር ርሒቓ እትርከብ ንእሽተ ከተማ ከም ዝኾነትን ኣብ ትሕቲ ቁጽር ሓይልታት ፋኖ ከም ጸንሐትን እዮም ሓቢሮም። ኣብዚ ቀረበ እዋን ቀዳማይ ሚኒስትር ኢትዮጵያ አብይ አሕመድ ዕድመ ስልጣኑ ዝተናውሐ ፕሬዝደንት ግዚያዊ ምሕዳር ክልል ትግራይ ኣብ ምዝነቱ ክቕጽል ምዃኑ ኣፍሊጡ። ጀነራል ታደሰ ወረደ ኣብ ጋዜጣዊ መግለጺ እቲ ካብ ሕወሓት ተመሓላሊፉ ዘሎ ውሳነ ኩናት ከስዕብ ዝኽእል ክብል እውን ኣጠንቂቑ። ማእከላይ ኮሚቴ ሕወሓት ብሰንበት ኣብ ዘውፅኦ መግለጺ መሰረት ስምምዕ ፕሪቶርያ ዝተመስረተን ንዝሓለፉ 4 ዓመታት ኣብ ስልጣን ዘሎን ግዚያዊ ምሕዳር ፈሪሱ በቲ ቅድሚ ኩናት ኣብ ዝተገብረ በይናዊ ምርጫ ዝቆመ ክልላዊ መንግስቲ ክትካእ ወሲኑ። ጀነራል ታደሰ ግን ኣብዚ ሎሚ ኣብ መቐለ ዝሃቦ መብርሂ ውሳነ ሕወሓት ነቲ ኣብ 2022 ዝተፈረመ ስምምዕ ፕሪቶርያ ዘብቅዕ ከም ዝኾነ ብምግላጽ ነቒፍዎ ኣሎ። እዋናዊ መብርሂ ማእከላይ ኮሚቴ ሕወሓት ቅድሚ ኩናት ዝነበረ መንግስቲ ናብ ቦትኡ ንኽምለስ ዝተወሰነ ውሳነ ነቲ ናይ ፕሪቶርያ ስምምዕ ውድቕ ዝገበረ ኢልዎ። እዚ ውሳነ ናይቲ ተፈራራሚ ኣካል ውሳነ ምዃኑ ዝሓበረ እቲ ፕሬዝደንት ነዚ ስዒቡ ክመጽእ ዝኽእል ኩናት እዩ፣ እቲ መመረፂ ኩናት ምቕጻልን ሰላም ዘላቒ ክኸውን ምግባርን እዩ ከም ዝበለ ብጽሑፍ
بصحفته زوص حبريتا يتقس نت بوليتيكا وطرن مفتح دما لزب ككيد ات بريزيدنت تصاوعيت اغريب الله ازي كمزيلن كل دما ماكلاي كوميتي حوحات نت بيناو وسانه منغست فدرال زبلو من واحد سلطان شمت بريزيدنت هدس ورده دحر مقوامو قال نبرت اتخلل ات وسانه زتحاوس سمعيت كم زفطرلهم تزاريبهم قال دما نابكال زرغونص كيمرح سقات كم زحدرهم تزاريبهم الله نوسانه حوحات زدغفو نبرت كم زلو زارب حدا شمو خيغلص زحتته نباري صعبن انتاي كخون ابزبل بزحات سبات ام مدنغارن ጭንቀትን كم زاتو ገሊጽሎ የተወሰነ ኩናት ወይ መቆራጽ አገልግሎት ከየስዕብ ስክፍታ كم زፈጠረውን ሓቢር ይርከብ ኣብ ሃገረ ናይጄሪያ ሓደ ጡረተኛ ሜጀር ጀነራልን ደኸልል ዓለዋይ በዓል መዚ ፖሊስን ዝርከቦም 6 ሰባት ዝሓለፈ ዓመት ዕልዋ መንግስቲ ኣሊሞም በዝብል ኣብ ትሕቲ ቀይዲ ኣትዮም ብኽድዓት ሃገር ክስ ከም ዝቐረበሎም ተገሊጹ بجكازم شدشته ام حدار نبرن حدا اوان دما منستر نداد اتهاجر نبرن سيلفا شمون تدقيسو كوانت نبره دحيرغن كابت قداي كمز تالي تغاليص زلو ازي ناي علوا منغست وره زحلف عامته كل تشحن 25 ورح تقمتي اب تهاجر ببزحته نزيح زنبره خوينو منغست تهاجر نمبسوسان 5 عامت ناصنت تهاجر نمغزكار ككايد حسيبو زنبره وتهدراو سلف دما كم سرز غيرو نيريو اب توان سبا سلطان بسنكت تاو سغاتات نتي تحاسيبو زنبره وتهدراو سلفي كم سرزو كوان تغلصو اتمسر رازغن مستناي علوا منغست وديت متحاس كم زنبره يحج تغاليص زلا تراويت تهاجر زحلف عامت وتوري نازحب زنبره الاوان نتحساب نصيغو كوان تنبره زحلف ورح طرغن 16 مكوننات نبريزيدنت تهاجر كاب سلطان نملاي فتينم اب قدمو وتهدراو بيت فردي كفردو مخانم افليتيو قبر شبران زي حقاو مس غار غنزبن ونز تقالله اب العلواي بيت فرد فدرال كسك قريب له مهلاو ونت حبير له مسرت قوام هاجر نيجيريا خدعات هاجر حدا كابتوم كبت جبنات كوينو بخدعات زتخصص دما اندحر جبنኛ ኮይኑ ተረኺቡ ንሕልፈት ማእሰር ተዝርከቦ ከቢድ መቕጻዕቲ ከም ጻሎ ከም ዝኽእል ይገልጽ ናይጄሪያ ካብ 1999 ጀሚራ ብዘይ መቆራዝ ዴሞክራሲያዊ ሲቪላዊ ምሕደራ ዝጸንሐ ኮይና ቅድሚኡ ግን ኣብታ ሃገር ተደጋጋሚ ዕልዋ መንግስቲ ተራእዩ ነይሩ ይኹን እምበር ኣብ ዝእዋን ሰራዊት ተሃገር ንሲቪላዊ መሪሕነት ተሃገር ዘለዎም ተኣማንነትን ወገንነትን ኣቦትኡ ከም ዘሎ ዝገልጹ ኮይኖም ድሕሪ ናይ ዕልዋ መንግስቲ መግለጺታት ከዓ ንዴሞክራሲ እቲ ሃገር ውፍያት ኮይኖም ክቕጽሉ ምዃኖም ሰራዊት ተሃገር መግለጺ ኣውጽዮም እዮም ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም